ሰላም፣ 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 ሰላም። ሰላማት፣ ከመይ ኣለኹም? ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ፣ ከምኡ እውን TDF ኣማላይና ጓል ኣለና ባእሲ እንዳቐጸለ እዩ። ገርም ብዙሕ ሰብ ይሸር ገይርለይ። ክሻ ክንድኡ፣ ክሻ ክንድኡ በቃ ቀይሕ መስመር ለኸት ይመሰለኒ። ሰምዒና ንመለስ ብጣዕሚ እዩ ነጊሩ። ያው። ወረዳ እሞ ቁራሬ ለመንቲ ቁራሬ ንዓብለኩ ወዲ ከልቢ ቁራሬ ለመንቲ። እስመልኩም እየ። እሺ፣ ከምኡ እውን ኣዱ ብሌና ትግራይ። ምስ ትግራይ ነይርኪ ገለ ትብሉ? እወ፣ ህዝቢ ትግራይ ብድሮን ይጭፍጨፍ ነይሩ። ኣብ ጎኑ ነይረ። ኣይሕፍረንን እዩ ከዓ ክነግረኩም። ሕጂ እውን እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ቄንጥራም እቺ የወጣባት ቄንጥራም፣ ቄንጥራም ባለጌ። ከባለትዳር፣ ባለትዳር። እስኽሲ ካብ ካልኦት ኣጓላት ብምንታይ ይፍለይ ኢልኪ ትሓስቢ? ካብ ካልኦት ኣጓላት ቀዳማይ ነገር ብመልክዕ ዝወዳደረኒ የለይ። ሞዴል ሓረስታይ ኣብ ማሕረሱ ዒሉ ንገዝኡ ኪኸይድ ኣብ መንገዲ ዝናብ ምስ ኣብጭቀጦ ክዳውንቲ ኣውሊቑ ኣግዳሚ ኣጉልዲሙ ሓዊ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም፣ ሰላም፣ ክቡራት ተኸታተልትና፣ እንኳዕ ብደሓን መጻእኩም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ ከም መእተዊ ክኾነና እስቲ በዛ ቪድዮ እዚኣ ንጀምራ። ምርጫኹም ጋዜጠኛ ፋሕ ኣበሎም ይኹን። ሒዝኩሞ ዲኹም ደቂ እንኹም ምርጫኹም ጋዜጠኛ ፋሕ ኣበሎም? እስቲ እዛ ቪድዮ ሓቢርና ንርእያ። ሓደ ሞዴል ሓረስታይ ኣብ ማሕረሱ ዒሉ ንገዝኡ ኪኸይድ ኣብ መንገዲ ዝናብ ምስ ኣብጭቀጦ ክዳውንቲ ኣውሊቑ ኣግዳሚ ኣጉልዲሙ ሓዊ እናሰሓነ እንተሎ፣ እዛ ናግራም ናይ ገዝኦም ድሙ እንቱን ኣሽሊዃ ብምርኣይ ኣንጭዋ መሲልዋ ዘሊላ ለቀም ታበለቶ። ነዚ ዝረኣየት ሰበይቲ እውን ብድንጋጸ ሓሚማ ሆስፒታል ከም ዝኣተወት ተሰሚዑ። ነዚ ዝረኣየት ሰበይቲ ሆስፒታል ኣትያ። ከቢድ እዩ ነገሩ። ኣይመስለኩምን ደቂ እንሆ። እስቲ እንዳቐጸልና። መዓኮር፣ እስኪ መዓኮር እንታይ ይበሃል በላ? ወይ ጉድ። ምጥሪ ይበሃል፣ በቃ ምጥሪ ይበሃል። ሕዚ ብዓድና መዓኮር ማለት ምጥሪ ይበሃል። ላህጃና የትም ኣይንቕይሮ። ወለዲ ካብ ወለዲ እናተመሓላለፈ ዝመፀ ዘረባ እዩ። መዓኮር ዝበሃል ብዓድና ምጥሪ ይበሃል። ኣርባዕተ ነጥቢ። ኣይትደጋግሙ። ኣርባዕተ ነጥቢ። ምጥሪ። እዎ፣ ምጥሪ ይበሃል። ይቕረ ግበረለይ ኣምላኽ ኣቦይ። በዓለገ፣ ነውራም በዓለገ። ኸቢድ እዩ ነገሩ፣ ኸቢድ እዩ ነገሩ ደቂ እንሆ፣ ኣይመስለኩምን? እስቲ እንዳቐጸልና። ኣትን ብልዕ ዕረፍቲ ማለት እዩ። መዓልቲ መዓልቲ ላደወልክን ጋብዛና፣ ጋብዛና፣ ጋብዛና ትብላና ጓላት ማለት እዩ። ንኣኽን ኮን እኮ ገንዘብና ወዲና ደቂ ዓበይቲ ብጣዕሚ ተቸጊርና። ሕሉፍ ሓሊፍዎስ ማለት እዩ። ምሳኽን ኮፍ እንተልና ማለት እዩ። ቀጥታ 10 ግዜ ሽንቲ ቤት፣ ሽንቲ ቤት የብለና ኣሎ። ንምንታይ ድመስልክን? ከብድና ሒሙና ወይ ርእስና ፈሊጥና ወይ ሸርተት ሒዝና ይኾን ደቂ ዓበይቲ። ሽንቲ ቤት ለኣተና ብ10 ግዜ ብሰንክኸ ማለት ተሓቢና ቅርሽና ቆፅርና። ይኣኽለኒ ድዩ? ይኣኽለና ኣላ ማለት። ተጸጊምና እኮ፣ ተጸጊምና። ከይተጸገምና ቅርሽና ላጥላጠብና ቅድሚ ክንቆፅረሉ ዘመን እስካዕ ለምፀልናማ። ጋብዘና ኣይትበለና። ቸላ። ቸላ። እስካዕ ክንድዚ መን ተጨናነቕ ኢልካ ብሮ? እስካዕ ክንድዚስ መን ተጨናነቕ ኢልካ? እስካዕ ክንድዚ ክትኸድ የብልካን። ስጀመር እቲ ጌጋ ናትካ እዩ፣ ናታ ኣይኮነን። ኣይመስለኩምን ደቂ እንሆ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ኣታ፣ የይ። ኣቤት። ተኾንኳ ኢለ ጓል ኣርጋው ዘይትጅንጅና። ዋይ። ወይ ተይ፣ ሓቆም እዮም፣ ተኾንካ ዘይትጅንጅና። ኣነ ጓል ምጅንጃን ብጣዕሚ ዘሕፍረኒ። ኣታ ዝሓፍረት እዚኣ እኮ ደው ኢላ እኮ ክትጠቕለካ እያ። ወዲኹም ከይድኻ፣ ኣየ ኸይድ ጅንጅናይ። ዋይ፣ ካብኡ ምስ ጀንጀንኽዋ ከሞ እንታይ እየ ገብራ? ትሙርዓያ። ምስ ሙርዓዳ ከሞ ካብኡ እንታይ ኢና ክንገብር? እያ፣ ኣታዮ፣ ቆልዑ ጸጽቡቓት ትወልዱ። ዋይ፣ ከመይ ኢልካ እዩ ባ ቆልዓ ዝውለድ? ዋ፣ ኣታ እንታይ እዩ ዝብል ዘሎ? ዋይ፣ ኣቲ ሰበይቲ እንታይ እዩ ናይ ተባዕታይ ጾታ ምናምን እንትን ይውልድ እዩ? ዋይ። ብቆልዑ ኖት ክሓጽእ ከለኹስ ነይርዎ እባ። በል ሓዝ ከርእየካ ከመይ ኢልካ ቆልዓ ከም ዝውለድ። መጀመርያ ዓይንኻ ዕምት ተብላ። ካብኡ ዓሚትካ ናብ ኣምጥኻ። በል፣ ከማል። ሓቆም እዮም እዚኣስ፣ ሓቆም እዮም። ሃይሎም ከምህርዎ ድዮም ደልዩ? ድዩ ደልዩ? ደቅኖ? ከቢድ እዩ ነገሩ፣ ከቢድ እዩ ነገሩ። እንዳቐጸልና። ሄሎ ኣያምሩፀይ። ዊ ቤቢ ዋይ፣ I love you፣ ፈትወኪ፣ የፍቅረኪ እየ። ዋይ ኣያምሩፅ። ኣብየ። ለኣየ። ወላእኺ። ዋይ ሰበይትኹም ኸ? ኣይ ሰበይተይ ድማ ይተፍቅረኪ። ኣቱም ደርጓግ ኣረጊት። ዋይ ሱቱፍቲ እሞ ሰብኣይ ሰበይቲ ድማ ነፍቅራ ደልየ። ሰብኣይ ሰበይቲ ድማ ክነፍቅራ ደልያ። ልክዕ እዩ ባይዞይ። ኣይተጋገኻን። ኣይመስለኩምን ደቅኖ? ደቂ ዓበይቲ ፍርያት የማነ ተሃንደስ ሰሚዕና ንመለስ። ፍርያት ዋናው የማነ። ፍቅር ነው ብዬ አስባለሁ። መተሳሰብ፣ ፍቅር ካለ የእድሜ ጉዳይ ያን ያህል ችግር ያለው አይመስለኝም። እድሜውንም ላታይ ትችያለሽ፣ ብዙ ነገር ላታይ ትችያለሽ። እና የእድሜሽ እኩያም ሆኖ ፍቅር የማይሰጥሽ ከሆነ ምንም ትርጉም የለውም። ግን የምትኖሪውን ላይፍ አንቺ ስለምታውቂው ከምትኖሪው ህይወት ጋር ወደሽው አፍቅረሽው የገባሽ ሰው ከሆነ ችግር ያለው አይመስለኝም እንደኔ ማለት ነው። ረኢዛ ሓፍተይ፣ ፍርያት ሓፍተይ፣ ፍቕሪ ማለት መጀመርያ እንታይ ምዃኑ ተረድኡ፣ ብደንቢ ገርካ ሓዝዮ። ፍቕሪ ማለት ኣልጋ ሃሪስኻ ከም ዝትገብሮ ትንሾኻሾኾ ቆልዓ ትወልድ ገለ ይኾነ። እዚ ትሪት ምግባር ምናምን ምናምን ፍቕሪ ኢልኩም ኣይትሕሰቡ በጃኹም። ሕዚ ሓደ ሰብ ኸልቢ ተሃልያቶ ለኸልቡ ብደንቢ ገይሩ ትሪት ክገብራ ይኽእል እዩ። መጀመርያ ብስሩ መጽሓፍ ቅዱስ ወዲ ክዓቢ እኒአዎ ብዕድመ ኢሉ። መጀመርያ መን ተፈጢሩ? ኣዳም። ካብ ድሓር መን? ሄዋን ተፈጢራ። ንምንታይ ምዃኑ ብምኽንያት እዩ። ሕደግ ብሃይማኖት እሞ ብባህሊ እኳ ብባህሊ ሲ ብማሕበረሰብናስ ወዲ ብዕድመ ክዓቢ እኒአዎ ኢሉ ይበሃል። ሓደ ወዲ ወዲ 30 ዓመት ንጓል 15 ዓመት ጓል እዩ ልምርዓ። ብ15 ዓመት ለዓ ሰበይቲ እዩ ልምርዓ። ሕደግ ብሃይማኖት ብባህልና እኳስ ወዲ ክዓቢ እኒአዎ ኢሉ ይበሃል። ጓል ብዕድመ ተዓቢት ኣብ ፍቕሪ ምነብጡ ብጣዕሚ እኒአዎ ኢሉ ዝሓፍተይ። ሕዚ ጓል ኣጓላት ተፈጥሮ ከም ተለሊኽን ከም ተኣርጋ። ሕዚ ብዕድመ ተዕብዮ ወዲ ተመሪዕኺ ቀዲምክዮ ኢኺ ተኣርጊ። ካብኡ ሓዲግ ክለ ካልእ ጓል ክኸዲ። ወዲ ብዕድመ ክዓቢ እኒአዎ ይበሃል ማለት ድማ እዚ እዩ። ተረዲእክኒ ፍርያት ሓፍተይ? እና ብዕድመ መጀመርያ ወዲ ክዓቢ እኒአዎ። ቀዲምክን ስለ ተኣርጋ ኣጓላት ቀዲምክዮ ተኣሪግኺ ሓዲግ ክለ ካልእ ሰበይቲ ትኸድሊ ማለት እዩ። እናሲ ኣነ ብጣዕሚ እየ ለኽብረኪ፣ ብጣዕሚ እየ ለኽብረኪ፣ ግን ሃምዚ ዓይነት ስልካ ተልካሽ ተዋግዕ ተለኸስ ዝኾነ ክድብረኪ እዩ ዝግበአክዋ። ኣቱም ኦዲየንስ ለ ለኣትኽትሉ ለኣተድንቑ ሰባት ለ ሓደ ፌመስ ሃምዚ ኢሉ ተናጊሩ ኣለኹም ናይ ሓሳብ ትኽክል እዩ ማለት ኢልኩም ኣይትቀበልዎ። ንዓኹም ሓሳብ ለክልኩም እኒአዎ እና በይዛኹም ንቕበሎ ንኣምኖ ንሰምዖ ነገር ናስተውዕልና ደቂ ዓበይቲ። ኣብ ሓዳር ማለት ኣብ ሓዳር ወሳኒ ነገር ታሪክ ኩሉ ብላዕሊ ወዲ ብዕድመ ክዓቢ እኒአዎ ግዴታ ይቃዝ። ፍቕሪ ወሳኒ ወድኖ። ፍቕሪ ወሳኒ እዩ በቃ። እዚ ሰብኣይሲ ሓዲገያ ኸዲ ተበለሲ ኣሚልካ ኢኻ ትፈልጦ እስኻ። እስኻ እኒኻ ዳ ኾንካ ብልቡ ናትካስ ገዲዱ፣ ናትካስ በዚሑ። በርግጥ ያው ከምኡ እዩ ዝበሃል፣ ግን ያው እቲ ወዲ እስካዕ መጨረሻ ፍቕሪ ኣለዎ ድዩ ይብሉን፣ ግን ክትፈልጥ ስለ ዘይትኽእል ኣይትደምድም። እስኻ ለደምዲምካ ኢኻ ትናገር ኣለኻ። እና ደቅኖ ዘለኩም ሓሳብ ሕዚ እውን ኣብ ኮመንት እንዳገለጽኩም እንዳቐጸልና። ሰላማት። ይቅርታ፣ ሕዚ ዝሓተኩም ሕቶ ይበሃል ድዩ ኣይበሃል ኣይፈልጥ፣ ግን ካብ ልበይ ትምልሱለይ ስለ ዝደለ በይዛኹም ተገዲስኩም ጸሓፉለይ። እሺ። ተጋሩ ጥራሕ ማለት እዩ። ተጋሩ ስለ ዝኾንኩም ሲ፣ ተጋሩ ብምዃንኩም ንተጋሩ ጥራሕ ብቻ፣ እሺ። ዘለኩም ፍሉይ ጥቕሚ እባ ኣብ ኮመንት ጸሓፉለይ ሕጽር ኣቢልኩም። እዚ ኣነስ ትግራይ ብምዃኑስ እዚ ረኺበ እዚ ኮይነ ማለት ካብዚ ካሊእ ብሄር ወይ ካብዚ ካሊእ ማሕበረሰብ ሕልፍ እንታይ ማለት እዩ? እንታይ ዓይነት ጥያቄ እዩ? ንገሩኒ ብማርያም፣ ኣነ ምንም ክርደአኒ ኣይከኣለ። ስጋ ደብሸኒ ምንም ክርደአኒ ኣይከኣለ። ትግራወይቲ እየ፣ ብጣዕሚ ይኾርዕ እየ ብመንነተይ። ኣማራፂ የብለይ ካብ ምኹራዕ። ኣረ በጃኺ፣ እቲ ጥያቄ፣ እዚ ጥያቄ ኣይኮነን። ብመንነተይ ዝኾርዕ፣ ምኽንያቱ ካብ ትግራወይቲ ሓሊፈ። ኣይ እሞሲ ያው ተጋሩ ብምዃንና እንታይ ዝረኸብናዮ ነገር እኒኦ ካብቶም ካልኦት ብሄራት ይኹን ካብ ካሊእ ዝበልክዮ፣ ሓደ ከምቱ ናይ ኦሮሚያ ተሰሪሑ ዘሎ ኣብ ኣዳማ ከባቢ ዘሎ ናይ ፍጥነት መንገዲ ተሰሪሑ እዩ። ብርክት ዝበሉ ናይ መሰረተ ልምዓት ብዙሓት ፋብሪካታት መናእሰይ ስራሕ ዕድል ዝፈጥሩ እውን ብርክት ዝበሉ ተሰሪሖም እዮም። ኣዴታትና እውን ካብ ግዜ ናብ ግዜ ሰሓቐንን ፍሽኽተአንን እናወሰኸ ዳርጋ መብዛሕትአን እውን ወርቂ ዝገብራሉ ኩነታት ተፈጢሩ። ሰላምና ካብ ግዜ ናብ ግዜ ሱር እናሰደደ እናዓሞቐ ይኸይድ ኣሎ። እቲ ዝነበረና ምሕደራ እውን ደስ ብዝብል መንገዲ ካብ ወለዶ ናብ ወለዶ እናተተክአ፣ መናእሰይ እናተተክአ፣ እቶም ዓበይቲ ድማ ብታሕቲ ኮይኖም እናመኸሩ፣ ኣዮኹም እናበሉ ይኸዱ ኣለዉ። ስለዚ ካብ ግዜ ናብ ግዜ ልምዓትና እውን እናፈጠነ ይኸድ ኣሎ። ሓረስታይና እውን ዘሚኑ ዘበናዊ እታወታት እናተጠቐመ ዳርጋ መብዛሕትኡ መካናይዝድ ብዝኾነ መንገዲ እናሓረሰ እናልምዐ ይርከብ። ኮታስ ሰላምና እውን ካብ ግዜ ናብ ግዜ ብሽ ብሽ እናኾነ እዩ ዝኸይድ ዘሎ። ድና ክንብለኪ ደሊኺ ዝሓፍተይ? በየናይ ዕድልና? በየናይ ዕድልና ዝሓፍተይ? ተጋሩ ምዃንና የለ የለ። በቃ እተን ዝነበራና እውን ተደምሲሰን፣ ዝውሰዳ ተወሲደን፣ ዝድምሰሳ ተደምሲሰን። ሕዚ እውንስ እንታይ ክንኸውን እምበር የለ የለ የብልና የብልና ዝሓፍተይ። ምንም ዝረኸብናዮ ነገር የለ። በቃ። እኹል ክኸውን ኢለ ይሓስብ። መልሲ ክረኸብክዮ ትኾን ኢለ ተስፋ ይገብር። ኣይመስለኩምን ደቅኖ? እስቲ እንዳቐጸልና ቀይሕ ባሕሪ ይላል። እንታይ እዩ እዚ ቪድዮ? ሓቢርና ንርእዮ እስቲ። ኣነሲ ልቐይሕ ባሕሪ ኢለ ይዋጋእ እየ። ልቐያሕ ቆልዓ እምበይ። ልቐያሕ ቆልዓ። ተመቻኒ። ትኽክል እዩ። ኣነሲ ክስዋላ ዝኽእልሲ ንናይ ዝቐሪ ዕድመይ ፍጻመ ዕድመይ ምሳይ ትቐሪ ድዩ ዝኾን ዘሎ እንታይ ኢሉ ኣሎ? ብቻ ተመችና ዝሓሰ ኣይመስለኩምን ደቅኖ? ብዛዕባ ጽምዶ ወይ ድማ ርክብ ህዝቢ ትግራይን ህዝቢ ኤርትራን ዝግበር ዘሎ ተወሰነ ሓሳብ ክህብ እየ። እዚ ቪድዮ እዚ ድማ ሼር፣ ሪፖስት፣ ኮፒ ሊንክ ግበርዎ። መጀመርታ ፌደራል መንግስቲ ፈታዊ ጌርካ መንግስቲ ኤርትራ ጸላእ ክትገብር ኣይትኽእልን። ኣብዚ ኸዚ ሰዓት ትግራዋይ ብ360 ዲግሪ ክኽበብ ኣይኽእልን። ንምንታይ? ምስ ህዝቢ ኤርትራ ብቻ ዘይኮነ ህዝቢ ዓፋር፣ ህዝቢ ኣምሓራ፣ ህዝቢ ሱዳን ምስ ኩሉ ርክብ ክገብር እኒኦ ባህላ እየ። ከምቲ ቀደም ኩሉ ኣንፈት ተወቕዐ ህዝብና ከምኡ ዓይነት ኣጋጣሚታት ክፍጠር የብሉን። ኸዚ ትግራዋይ ፈታዊ እናብዝሐ ጸላኢ እናቐነሰ ክኸድ ኣለዎ። ካብ ምቕጻል ድማ እቲ ህዝቢ እዚ ተዋሊዱ ተዋሲቡ ሕማቕን ጽቡቕን ዘሕለፈ ህዝቢ እዩ። ሶ ናይ ክልቲኡ ህዝቢ ምቅርራቡ ለናዶ ሓደ ሓሽከር ብልጽግና ብቻ እዩ። ንምንታይ ትግርኛ ተናጋራይ ዝበሃል ሓደ ክኾን ናብ ወንበር መፂኡ ክመያየጥ ይህን ሚህን ክበሃል ኣይደልይዎን። ንምንታይ ኩሉ ግዜ ስግኣቶም እዩ። ሶ እዚ ጽምዶ እዚ ድማ ካብ ዝጅመር እንታይ ዓይነት ረብሓ ኣምፂኡ ዝብል ድማ ኣብ ካልኣይ ቪድዮ ክሰርሐልኩም እየ። ዘለኩም ሓሳብ ከም ተጋሩ ኣብ ኮሜንት ኣቐምጡ። ኣቱም ትፃረፉ ሰባት ግን ብሎክ ጌርና ንሰደኩም ኢና። የቐንየለይ። ያው ደቅኖ ከምቲ ዝሰማዕኩሞ ይመስል እዚ መልእኽቲ፣ እስኹም እውን ሓሳብኩም ኣብ ኮመንት ክትገልጹ ትኽእሉ ኢኹም። እና እንዳቐጸልና። እስኽሲ ካብ ካልኦት ኣጓላት ብምንታይ ይፍለ ኢልኪ ትሓስቢ? ካብ ካልኦት ኣጓላት ቀዳማይ ነገር ብመልክዕ ዝወዳደረኒ የለይ። እዚ ነይ ድዩ ብሓቂ? ቀዳማይ ነገር ብመልክዕ ዝወዳደረኒ የለይ። ኣታ እዚኣ ጥዕይቲ ኣይኮነን። እሺ። ሬለ ካልክሲ ብመልክዕ። ህማየ ተደላይት ጓል እያ እያ ኢለ ኣይሓስብ። ብሓፂሩ ክነግረካ ድንቁርና መልክዕ እንተዝህልዋ ነይሩ ንዓኻ መሰለት ነይራ። እንታ ርእሲ ታኒካ ጠበቕ ጠበቕ እያ ጠበቕ። ትፍለይ ኢኺ ጓልኖ። ትፍለይ። የለን፣ ንዓይ ዝመስል ኣይተፈጠረን ዲኻ ዘልኪ? ንዓኺ ትመስል ጓል በጓል ከምዚ ዓይነት ኣተሓሳስባ ዘለዋ ጓል በጓል ዘይተፈጠረት፣ እ? ኣይመስለኩምን ደቅኖ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ቄንጥራም እቺ የወጣባት ቄንጥራም፣ ቄንጥራም ባለጌ። ከባለትዳር፣ ባለትዳር ወይ ያለ ስትማግጣበት የትኛው ነው ሁለቱ ናይጄሪያ ነው የሚመስሉ? የትኛው ነው ጥዑይ? ከዚህ ብር አወጣሁለት፣ እሷ ደግሞ ድፍረታ ገጀራ ፊት ዝም ብላ እሷ ደግሞ ሰጥቼሃለሁ 10 ሸርሙጣ፣ ሸርሙጣ ነሽ አንቺ ደግሞ። ለምንድን ነው ሸርሙጥ የምትሊ? መሸርመጥ፣ መሸርመጥ፣ ውሽማ በውሽማ ከሀበሻ ጋር ትሸርሙጭም አንቺ እካክ፣ ፊስቶ ፊት፣ ፊስቶ ፊት፣ ፊስቶ ፊት። ቂጧና ሁሉ የተደባለቀች በእብሷና በቂጣ የምትንቀሳቀሰው እከክ፣ አታፍሪም? ሙተሻል እኮ፣ አሁን ሙተሻል። ሞተሻል አንቺ፣ ሞተሻል። ቃል ኪዳን የሚያክል ስታፈርሲ ሞተሻል አንቺ። ሞተ ነው በዝባዛ። ሀጠራው፣ የተሀጠራዎች፣ የዓለም ሀጠራው የሆነ ቂንጥራ። አናትሽ ነበረ በእንትን መዝጋት። እሞ ከእንደዚህ ሆሞ ዶሞ የሚሉ ከጅቦች ጋር እከክ። ስለዚህ ቂጥሽ ሰፍቷል አንቺ። በቃ እኛ ቂጥሽ ሰፍቷል። ከቢድ እዩ። ባይዘወይ ናይ ኣዳም፣ ናይ ሞኒካ ኣማርኛ ብ3 መዓልቲ ተተርጒሙ ይውዳእን። ኣይመስለኩምን ደቁኖ? እስቲ ዘለኩም ሓሳብ ሕዚ እውን ኣብ ቦታ ኮመንት እንዳቐመጥኩም። ወድኹም ሃመይ እኒኦ ተባሂሎም ተጠየቑ ሓደ ወላዲ እንታይ ኢሎም ይምልሱ? ዓርኮም ይጠይቖ። እንታይ ስኢኑ ይበልዕ ኣሎ፣ ይሰቲ ኣሎ፣ ሃሪሱ ይውዕል ኣሎ ገለ ኢሎም ሕማቕ መልሲ ይምልሱና። ካብኡ ትርኣሱ መደቀሲኡ መተርኣሱ ናዝወዶም ምጽእ ኢላ ልዞም ሰብኣይ እንታይ ትብሎም? ወድኹም ንባዕለይ ለይተቐየርኹ፣ ንቤተሰበይ ለይቀየርኹ፣ ወለደይ ናየ ብርሃን ተይረእዩ ይኣርግ ኣለዉ ላበለ ኣባየ ብዙሕ ንብዓት ኢሉ ነብዕ እና ከምዚ ኢልኩም ልወድኹም ኣይትፍረዱ ኢላ። እታ ትርኣስ ትነግሮም እዞም ሰብኣይና፣ እቶም ሰብኣይ ላብ ልቦም ይምለሱ ደቅኖ። ንቤተሰብ ሼር ግበሩሎም፣ ዘመኑ ተረድእዎ ልማሊ ቤተሰብ ደቅኖ። ዓበይቲ ኣሕዋት ለለና ኣሕዋትኩም ተረድእሎም ልማሊ ግዜኡ ክብድ ዝበለ ስለ ዝኾነ፣ ሃሪሱ ይውዕል ኣሎ፣ ይበልዕ ኣሎ፣ ይሰቲ ኣሎ፣ እንታይ ስኢኑ ገለ ልብል ደስ ለይብሉ ወግዕታትና ሰብ ሞራል ጎዳእቲ ስለ ዝኾኑ ንረዳኦም ልማሊ። ተተመቺኩም ሼር ሪፖስት ግበርዎ። ሰናይ መዓልቲ። ንስኹም ለተተመቸኩም ሸር ኮፕሊን ግበሩ። ደቁና እንዳቐጸልና። ዛዝኛ ቪድዮ ሪእና ንመለስና ኮሜንት ላርኣና ክንስሓቕ ኢና፣ ላብ ማንም ከይትኸዱ። ቅድሚኡ ግን ይብለኩም ኣለኹ። ዛዝኛ ቪድዮ ሪእና ንመለስና ኮሜንት ላርኣና ክንስሓቕ ኢና፣ ላብ ማንም ከይትኸዱ። ኣምላክ ኣቦይ፣ ለይሓሰብክዎ በረከት ሃምዚ ጥውዚ ኣውርደለይ። ዋይ፣ መልኣ ላሕሚ ነይራትንስ ኣዘኪርክኒ። ታይታ እዚ ጥው ኣብ ታሕቲ ወፂሑ፣ ኣብ ሕምብርታ ወፂሑ። ተረጋግዑ፣ ተንሸራቲቱ እዩ። ኣምላክ ሓግዘኒ ሓጢኣተይ፣ ሃምዚ ጥውዚ ክወርደለይ። ሸተት ኢሉ ክወርደልካ ሓጢኣትካ። ነይራስ ለኣኽ ክትርኢ ዶ ከፊታትለይ። እንደሁሌ ማርያም ኮመንት ጽሕፉ ሰባት እንደሁሌ። እስቲ ደቁና ናብቲ ዝቕጽል መደብ ክወስደኩም። ናይ ኣዲ ቪድዮ እኒኣ ኣነጋጋሪ ዝኾነ ኣብዚ ማሕበራዊ ሚድያና፣ እዚ ቪድዮ እስቲ መጀመርና ሓቢርና ንረኣዮ። እቲኦም ምስ ትግራይ ነይርኪ ገለ ትብሉ፣ እወ፣ ህዝቢ ትግራይ ብድሮን ይጭፍጨፍ ነይሩ፣ ኣብ ጎኑ ነይረ፣ ኣየሕፍረንን እዩ ከዓ ክነግረኩም፣ ሕጂ እውን ክደግመልኩም። ኣነ ኣደ ትግራይ ኣብ ቅድሚኣ ኣርባዕተ ደቃ ክርሸኑ ምስ ረኣኹ እየ ኣነ ምስኦም ጠጠው ኢለ። ጨጉራ ክትንፀ ከላ፣ ጨጉራ መንጪታ ንቕድሚት ክትመልሶ ከላ፣ ጋመ ጭንግዓታ፣ ኣርባዕተ ደቃ ኣብ ቅድሚኣ ክርሸኑ ከለዉ፣ ህዝቢ ብጠጠው ከም ዳሜራ ክነድድ እንከሎ፣ ጥይት ቆጥብ እንዳበሉ ክርሽንዎም እንከለዉ ምስ ረኣኹ፣ ሕልና ስለ ዘለኒ፣ ኣደ ስለ ዝኾንኩ፣ ስድራ ስለ ዘለውኒ፣ ካብ ስድራ ስለ ዝወፃኹ፣ ፍቕሪ ሰብ ስለ ዘለኒ፣ ድንጋፀ ስለ ዘለኒ፣ ሂዩማኒቲ ስለ ዘለኒ፣ ኦፍ ኮርስ ኣብ ጎኒ ህዝቢ ትግራይ ነይረ። ኣየሕፍረንን ንዓካ። ንስኹም ካብ ጎኒ ኣምሓራ ነይርኩም። ክቐርብ ከዓ ህዝቢ ትግራይ ንዓይ ይመስል። ካብ ልበይ ከዓ ክነግረኩም፣ ኣነ ህዝቢ ትግራይ ንዓይ ዝቐርበኒ። በቃ። ሕጂ እውን ክነግረኩም፣ ኣነ ኤርትራዊት እየ። ጭር ዝበልኩ ኤርትራዊት እየ፣ ምሽ? ህዝቢ ትግራይ ይቐርበኒ ንዓይ። ካብ ደይ ዋን ቃለይ ንሳ። ካብ ደይ ዋን ክቐርብ ህዝቢ ትግራይ ይቐርበኒ። ኣነ ህዝቢ ትግራይ ንዓይ ቀረባይ። ካብ ልበይ ዝፈትዎ ናተይ ኢለ ዝኣምነሉ ህዝቢ ትግራይ። እዚ ሓቂ እዚ ኣይትስገርዎ። ኣምሓራይ ኣይጸልእ፣ ኦሮሞ ኣይጸልእ፣ ጋምቤላ ኣይጸልእን እየ። ምኽንያቱ ንሶም ህዝብታት እዮም፣ ህዝቢ ፈትየ። ግን እቲ ህዝቢ ንዓይ ዝመስል ህዝቢ ስለ ዝኾነ ክጸንት ስለ ዘይደለኽዎ ክሳዕ ብደቀይ ዋጋ ድምፂ ኮይነ እዮም። ክትኮርዑ እዩ ዝግባኣኩም፣ ክትሕበኑ እዩ ዝግባእ። ኣነ ጥራይ ዘይኮንኩ ብምሉኦም ተቃወምቲ፣ ብምሉኦም ተቃወምቲ ኣብቲ ሽዑ ሰዓት ኣብ ጎኖም ነይርና ብዓቕምና ማለት እዩ። ተቃዋሚት ኮይነ ማለት እዩ። ንስኹም ከዓ ኣብ ጎኒ ኣምሓራ ኮይንኩም ከዓኒ ትገብርዎ ዝነበርኩም ከዓ ኣይትረስዑ። ፊት ንፊት ኢና ሰላማዊ ሰልፊ ንወፅእ ነይርና። እቲ ናትኩም ሓጢኣት ኣቐሚጥኩም ከምዚ ትብሉ ነይርኩም እንድሕር ትብሉ ኮይንኩም ዶኩሜንት ኣብዚ ላፕቶፐይ ዶኩሜንት ትሑዝ እዩ። በብሓደ እንዳውፃእና ሼር ምባል እዩ። ግን ኣነ ከምኡ ዓይነት ርስሓት ከዓ ኣትደኒ ህዝቢ ትግራይ። ሕጂ ከዓ ኣፅርየ ክነግረኩም፣ ህዝቢ ትግራይ ንዓይ ይመስል። ኣነ ሓበሻ እየ፣ ትግርኛ እየ፣ ብሌነይቲ እየ። ኩርዕቲ ትግርኛ እየ፣ ኩርዕቲ ብሌነይቲ እየ፣ ኩርዕቲ ኤርትራዊት እየ። ኩሉ ህዝቢ ኤርትራ ህዝበይ እዩ። ኣስላማይ ክርስትያናይ ዝበሃል ኣይርድኣንን እዩ ንዓይ። ዓሌት፣ ሃይማኖት፣ ኣውራጃ ኣይርድኣንን እዩ። ህዝቢ ኤርትራ ንዓይ የማናይ ዓይነይ ጸጋማይ ዓይነይ እዩ። ንዓይ ብሌን ዓይነይ እዩ ህዝቢ ኤርትራ። ህዝቢ ትግራይ ከኣኒ ኣካለይ እዩ። ንዓይ ሓወይ እዩ። በቃ ኣነ ህዝቢ ትግራይ ሲ በቃ እፈትዎ እየ በቃ። እዚኣ እንድሕር ትስንጥቐኩም ኮይና፣ ካልኦት ጎንደር እንዳበላ እንድሕር ዳ ኣክሰፕት ትገብሩ ኮይንኩም፣ ህዝቢ ትግራይ፣ ትግራይ ትዕወት ትብል ነይራ እንድሕር እናበልኩም ትሰቐዩ ኮይንኩም፣ ሕጂ ከማን ተጋሩ ሃገር ኮይኖም፣ እዚ ኩሉ ብልዕሊኦም ዝወረደ ግፍዒ፣ እንሻኣላህ ሃገር ኮይኖም ተነጺሎም፣ ንዕኦም ትኸውን ሃገሮም ወኒኖም፣ ከምዚ ናትና ሃገሮም ወኒኖም ክምዕብሉ፣ ክብልጽጉ፣ በቃ ሰላማዊ ሓሪሶም ክነብሩ፣ እቲ ድኻ ህዝቢ፣ እቲ ድኻ ሓረስታይ ሕብረተሰብ ክሓልፈሉ እዩ ትምኒተይ። ንዑ ኢኻ ቃልሰይ ነይሩ። ምስ ተጋሩ ኔርኪ፣ ንስኹም ከኣ ምስ ኣምሓሩ ኔርኩም። እድሪስ ምስ ኣምሓሩ ኮይኑ ኒቅ ኒቅ ሽዑ ኣምሓርኛ ተላሚዱ። ኣነ ከኣኒ ምስ ተጋሩ ኔረ፣ ኣደ ትግራይ ብሸውዓተ ሸሞንተ ድሮን ትቕጥቀጥ ኔራ፣ ድምፂ ኮይነ። ድምፂ ኮይነ። ሕጂ ያው ከምቲ ዝሰማዕኹም ይመስል ናይ ኣዱ መልእኽቲ ምስ ህዝቢ ትግራይ እየ ነይረ ኣብቲ ጸገሙ። ኣዶ ትግራይ ኣደቃ ክትስእን ከላ ኣብ ጎና እየ ነይረ። እዚ ብምግባረይ ድማ የኹርዐኒ እምበር ኣየሕፍረንን እያ ትብል ዘላ። ደስ ዝብል ሓሳብ እዩ፣ ኣይጸላእናዮን ደቅኖ። እና እዚ፣ እሺ፣ እዚ ኢለ ድማ ናብቲ ዝቕጽል መደበይ ክወስደኩም። እዚ እውን TDF ኣማላይና ጓል ኣለላ ባእሲ እንዳቐጸለ እዩ። TDF ኣማላይ መልሲ ሂቡኒ እዚ ቪድዮ ሓቢርና ንረእዮ። ኣብ ሪያድ ትቕመጡ ኮይንኩም ሰብ ኢጋማ ተወለድቲ ክልተ ውላዕሊ ዝኾንኩም ኣያም በሉ። መጀመርያ እንታይ እየ ክብል ደልየ ኣነ፣ ኣነ ሓደ ውልቀ ሰብ እየ። ኣነ ሓደ ውልቀ ሰብ እየ። ምስ ስምረት፣ ሳምራዊት ድያ ትበሃል ከዚ፣ ምስ ስምረት ዝኾነ ዓይነት ተደባቢረ፣ ኣደቢራት እንዲ ኣደቢራ ኢለ ብዘየገድስ፣ ንኣየ ትጸርፈኒ፣ ንኣየ ብዙሕ ነገር ትብል ገለገለ ክኢለዮ ሱቕ ኢለ ሓደ ውልቀ ሰብ ስለ ዝኾንኩ፣ ምንም ችግር የብሉ። ካብኡ ለክሻ እውን ወሪደ ምሳኣ ክናገር ስለ ዘለኹ ሱቕ ኢለ። ጭራሽ፣ ጭራሽ፣ ጭራሽ ከዘምጽኣቶ እኒኣ ሓሳብ ግን ብጣዕሚ፣ ብጣዕሚ እዩ ዝገርም። ብዙሕ ሰብ እዩ ሸር ገይርለይ። ክሻ ክንዱ በቃ ቀይሕ መስመር ለኸት ይመሰለኒ። ሰምዒና ንመለስ ብጣዕሚ እዩ ነገር። ያው ወረዳ እሞ ቁራሬ ለመንቲ ቁራሬ ንዓብሎም ካብኡ ትኸሊ ቁራሬ ለመንቲ እስመልኩም እየ። ወሮ ቁራሌ ምናምን ገለ ኢልክና። ቁራሌ ስራሕ እዩ፣ ስራሕ እዩ። ቁራሌ ስራሕ እዩ፣ ምንም ዓይነት፣ ስራሕ ዘሕፍር ነገር ኣይኮነ፣ ግን ብቁራሌ ኣይፍለጥ እዩ ቁሮ። ቃለ ሸወጥቲ፣ ቃለ በላዕቲ ገለ ተትብልና መሐሸ ነይሩ። ማለት እሱ ዝተለመደ ነገር እዩ። ወይ ንዓሳ ወይ ቀለ ተትብልና መሐሸ ነይሩ። ስለዚ ኣነ እንታይ ክብለኪ ደልየ፣ ኣንቲ ስኺ ጥራረት ርእሳ ዋጊዕኺ ኢለ ዝኾነ፣ ምንም ጸቢብ ርእሳ ማለት እዩ። ናቱ ምንስ ርዑ ዝኾነ ርእስኺ ተናጊርኺ ኢለ ኣነ ዓዲ ሙሉእ ተንቤን ገለገለ ኢለ ይናገር። ተንቤን ዓዲ ጅግና፣ ኦፍ ኮርስ ይፈልጥ። ተንቤን ዓቢ ዓዲ፣ ዓዲ ጅግና እዩ። ክንደይ ታሪክ ዝተሰርሐሉ፣ ክንደይ ታሪክ ዝተሰርሑ ጀጋኑ እኒኦ። ተንቤን ኮይንኪ እስኺ ንውቕሮ ስለ ዝተጻረፍኪ ኣነ ተንቤን ይጻረፍ። ተንቤን ይኾነይ ኩሉ ህዝቢ ትግራይ፣ ኩሉ ትግራይ ዓደይ፣ ዓደይ ምዃኑ እዩ ዝፈልጥ። እስኺ ግን ኣብቲ ጭቃ ርእሳ እስኺ ማለት ኣነ እየ እናደኪ። ኣቲ ስምዕቲ ዕንጉለ ርእሳ ማለት እዩ። ኣነ እየ እናደኪ ወረ ለኣየ ኢኺ እስኺ፣ ለኣየ ካብቶም ሃምዚኣ ሃምዚኣ ኢልኪ ክትጸርፍኒ ዝግበኪ ለኣየ እዩ። ኣበለዛ ውቕሮ ለኣክል ዓዲ ዓበይቲ። ኣንበሳ። ተንቤኒ ዓደይ ድኻትም ውቕሮ ገለ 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 ሃሞ ይበሃል እዩ። ሃሞ ይበሃል እዩ። ስጀመር ትግራይ ኩሉ ትግራይ እዩ። ዓድዋ ኾነ፣ ሽረ ኾነ፣ ተንቤን ኾነ፣ ምንም ኾነ፣ እቲ መቐለ ኾነ፣ ገለ ኾነ፣ ኩሉ ትግራይ ትግራይ እዩ። ዓዲ ጅግና ምዃንና ንኣምን። ዓዲ ኣሉላ እዩ፣ ዓዲ ኣሞራ እዩ፣ ዓዲ ገለ እዩ፣ ተንቤን ገለ ኢልኺ። ኣብዚ ኢለ ዓዲ ኣግኣዚ፣ ዓዲ ኮነሬል ታደለ እዩ፣ ውቕሮ ማለት እዩ። እዚ ታሪክ እህ ኢልኺ ስምዒ። ኣቲ ጭቃ ርእሳ እስኺ ተናጊርኪ ከምዚ ሓፍናቕ ለብለኪ ኣሎ ይፈልጥ እየ። ፓርት 2 ትብሉ ኣብ ኮሜንት ጸሓፉለይ። እንታይ ሓፍናቕ ሃም ለብል ኣሎ? እንታይ ሃም ለሎ? ብሪከርድ መልክዕ ይኹን ብቪድዮ መልክዕ ይኹን ከቕርብ እየ። ቀይሕ መስመር ረጊጽኺ ውቕሮ ንኽእለይ ኣይፈቱን። ኣነ ግፍዒ ርእየ ክወጽእ ከለኹ ትግራይ መጀመርያ ኣብ ግፍዒ ርኢና ኢና ወጺእና ተጋዲልና ወርቕ። ኣነ መጀመርያ ግፍዒ ርእየ ክወጽእ ከለኹ ኣብ ከተማ ውቕሮ እየ ግፍዒ ርእየ ወጺአ። ውቕሮ ለኣየይ ለወለደይ ለዕብየት ዓዲ እያ። ኣቲ ጭቃ ርእሳ እስኺ ግን ብኣኻ ክትግለጽ ዓዲ የኾነትን እያ ትብላ። ከመይ ጌርኪ ውቕሮ ትገልጽያ? እስኺ ውቕሮ ተጻሪፍኪ ኢለ ግን ሀዚ ለኣነ ካሊእ ዓዲ ማተይ ይጸርፊ ኩሉ ዓዲ እዩ። እስኺ ግን ናብ ውቕሮ መላዓልቲ የኾንኪ ስጀመር ለኣና ለኣይትምጥንናይ ካብኡ ለ ኣብ ፓርት 2 ክመጸኪ እየ ለኣኺ ይኾነ ካሊእ ካሊእ ነገር ብጣዕሚ ኢኺ ተጋጊኺ ብጣዕሚ ማለት እዩ። ናብ ውቕሮ ካብኡ ለ ክነግረኪ ንኹሉ ግዜ ክኾነኪ ኣቲ መጣቓ ርእሳ እስኺ ማለት እዩ። ንኹሉ ግዜ ክኾነኪ በቃ ይቅርታ ክትብል ተለኻ ልሰብ ዝኾነ ነገር ይቅርታ ትብል ተለኻ ካብ ልብኻ ይቅርታ ልበሃል። ይቅርታ ክሰምዕ እየ ደስ ስለ ለይበለኒ ቪድዮ ዝሰርሐልኪ ኣለኹ። ይቅርታ ትብል ተለኻ ካብ ልብኻ ማለት እዩ። TDF ከምዚ ከምዚ ባዕልኺ ናብ ሓገዝ ትእትዮ፣ ባዕልኺ ተመሊስኪ ርእሶም ተድንንዮ። መስገን እግዚኣብሔር እንኳዕ እስኺ በባኺ ኣብ ናይኺ ገዛ ወይም ብናይኺ ብሰንኪ ወይም ወይ ዘይኣስሪ እንኳዕ ለይመተሓገዝኩ ኣነ ኢለኪ ኣለኹ። ብስሩስ ክነግረኪ ማለት እዩ። ሓደ ዓብዪ ነገር ክነግረኪ። ኩሉ ለይነቕሓልኪ ማለት ይኾነ። ለይነቕሓልኪ ወጣት መዓት እኒኦ እየ ኢለኪ ኣለኹ። እስኺ ኣብ ሓገዝ ትሰርሕዮ ነገር ፐርሰንት ዝበሃል ነገር እኒኦ። ፐርሰንት። ስራሕኻ ሓዲግኪ ጭራስ ኣብ እጃዛ ኢኺ ከፍ ኢልኪ እኒኢኺ። ኣብ እጃዛ፣ ኣብ እጃዛ ኣብ ሪያድ ኢኺ ከፍ ኢልኪ እኒኢኺ። ኣብ እጃዛ ኮይንኪ ንሓገዝ በየመፀት ሓገዝ ገለ ላበልኺ ፈርኺ ፐርሰንት ለሓሰብኪ ኢኺ ትሰርሒ ኣለኺ እምበይ ልነ ትግራይ ሓሲብክላ ይኹንኪ። ልነ ትግራይ ልሓሰበላማ ደርጓዕ ክትብል ተላ ጥይት ልበረኻ ልወፈረ ወጣት ኢኺ ትፀርፊ ኣለኺ። ንበረኻ ልወፈረላ ወዲ ውቕሮ ኢኺ ትፀርፊ ኣለኺ። ንማንም ትግራዋይ ኢኺ ትፃረፊ ኣለኺ። እስኺ ማለት እስኺ ኳሕ ትብል ተላ ላጃልባ ተሰቒልኪ ስዑዲ ኸይድኪ። ባንዴራ ስለ ልሓነቕኪ ልዕለይ ትፈትያ ወይ ልዕሊ ማንም ትፈትያ ኣይትምሰሊ። ኣቲ ጭቃ ርእሳ ማለት እዩ። ሓደ ንግስቲ እያ ገለገለ፣ ንግስቲ እኮ ልተምሃረ እኮ እዩ ንጉስ ልኾን። ኦ ክላስ እኮ ኢኺ እስኺ። ጨናዊት። ከቢድ ምላሽ እዩ። ከቢድ ምላሽ እዩ። ኣይመስለኩምን ደቅኖ? እስቲ እዚ ኢለ ድማ ናይ ሎሚ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ሸር፣ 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 ኣሰይ፣ ሸር፣ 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 ላይክ።